ሰላም ሰላም ደቂ ዓበይቲ ወይ ሃመይናኹም ደሕና ዲኹም? ኣነ ደሓኒ እግዚኣብሔር ይመስገን። ሓፍትኩም ሰኒ ቻናል ገይርኩም ትከታተሉ ዘለኹም ብጣዕሚ እየ ለመስግን። ሰብስክራይብ ዘይገበርኩም ከዓ ሰብስክራይብ ገይርኩም ናይ ሰኒ ቻናል ቤተሰብ ኮኑ። ያው ኣብዚ ሕዚ ሰዓት እንኳን ብዙሕ ኣይሰርሐሉን ምክንያቱም ምስ ስራሕ ጎና ጎኒ ስለ ዝኾነ ኣይምቸኒ ማለት እዩ። ንሕና ድሕውሩ ግን ብዙሕ ነገር ክሰርሐሉ ስለ ዝሓስብ ዘለኹ ሰብስክራይብ እንዳገበርኩም ቤተሰብ ኮኑ። ካብኡ ከዓ ሰብስክራይብ ገይርኩም ትከታተሉ ዘለኹም ከዓ ላይክ እንዳገበርኩም ኣበረታትዕኒ ኣሕዋተይ ማዕረይ። እና ኣብ ዝሓለፈ 3000 ሰዓትን 3000 ሰብስክራይብ እና 4000 ሰዓት ዝሓዘ ዩቱብ ተዓፅዩኒ ዩቱብ መልሱና ይቀበሉኒ ገለገለ ብለ ዝሰራሕዎ ቪድዮ ነይሩ። ኣብኡ ከዓ ብዙሕ ሕቶታት ሓቲትኩም ብውሽጢ መስመር ማለት እዩ ብመሰንጀር ምናምን መፅኩም ዝሓተትኩምና ኣለኹም ኣሕዋተይ ማዕረይ። እንታይ ኮይኑ ኸ ችግሩ እንታይ እዩ ማለት ዩቱብ እዚ ምክንያቱ እዚ እዩ እንኳን እንተዘይበለክሲ እንታይ ናይ ዩቱብ ሕግታት ዘየመላእኺ ነይርኸ ድኸ ወላ ከመይ ዓይነት ቪድዮ ክትሰርሕ ነይርኸ ገለገለ ኢልኩም ዝሓተትኩም ነይርኩም ማለት እዩ። እና በርግጥ ዩቱብ ብዘይ ምክንያት ኣይመልሰኒ ማለት ዝኾነ ምክንያት ንእዎ እዩ። ሕዚ ንኣብነት ክልተ ግዜ ይመልስኒ ክልተ ግዜ ይኮነ ሓደ ግዜ እንኳን ተመልሰካ ተሎ ዩቱብ ምክንያት ስለ ዘለዎ እምበር ብዘይ ምክንያት ናይ ምልሰካ ኢና። እቲ ምክንያት ከዓ ሕዚ ተረድኡኒ ሕዚ ፈልጠዮ ኣለኹ እንታይ እዩ ጥፍኣት እንታይ ዓይነት ጥፍኣት ስለ ዘጥፋእኹ እንታይ እዩ ጉድለተይ ይብለ ብደንብ ገብረ ቸክ ገብረ ያው ምድላት እንኳን ደልተየ እንድየ ግን ጥፍኣቱ እንታይ እዩ ንድሕውርስ እንታይ እዩ ከስተኻኽል ንእኒ ካብ ዝሓለፈ እንታይ እዩ ክመሃር ንእኒ ኢለ ብዙሕ ነገር ስለ ዝፈተሽኩ ማለት እዩ። እና ችግሩ እንታይ እዩ መስለኩም ኣሕዋተይ? ኣብ ዝሓለፈ ሲ ላይፍ ክኣቲ ከለኹ ታንቤን ኣይገብረሉን ኣርእስቲ ኣይፅሕፈሉን። ሓደ እና መጀመርያ ኣርእስቲ ኣይፅሕፈሉን ካልኣይ ከዓ ታንቤን ኣይገበረሉን ማለት እዩ። ዝቆልኦ በቃ ኖርማል ዝኣቲ ምንም ነገር ኣይፅሕፈሉን ሓደ ግዜ ብቻ ሰላም ገለ ይብል ተዘይኮይኑ ግን ምንም ፅሑፍ ኣይፅሕፈሉን ምንም ነገር ታንቤን ኣይገበረሉን ብቻ ኖርማል እየ ዝኣቲ ማለት እዩ። እዚ ዓይነት ጥፍኣት እዚ እኒሀኒ ማለት እዩ። ግዴታ ዩቱብ የትኛውም ነገር ክትብል ከለኹም ላይቭም ሆነ የትኛውም ነገር ታንቤንና ኣርእስቲ ተፅሕፉ ንእኩም ማለት እዩ። ተዘይኮይኑ ዩቱብ ብታንቤንና ብኣርእስቲ ዝፈልጦት ቪድዮ እናኣትኩም እንታይ ከም ዝኾነ እንጂ እታ እንድሕር ኣርእስትና ታንቤን ድሕሪ ይፅሓፍኩምሉ እንታይ ከም ዝኾነ ምንም ኣይፈልጦን ኣይቀበለኩምን ዩቱብ ማለት እዩ። ሓደ ጥፍኣት ማለት እዩ። ካልኣይ ጥፍኣት ከዓ ኣፕላይ ክገብር ከለኹ ፌክ ነይሩኒ ማለት እዩ። ካልእ እዚ ፌክ ገለ ናይ እንዳበመረሉ ገለ እንሄዎ ዶ እሱ ሲ ኣይደለ ትኽወይ ሓደ 4 ፌክ ነይሩኒ እሱ ኣይደለ ትኽወይ ነይረ ማለት እዩ። ድሓር ተረዲእኒ እምበር ቅድሚ መጀመርታ ኣይፈልጥን ነይረ። ኣብዚ ሕዚ ሰዓት ግን ብደንቢ ገብረ ያው ካብ ዝሓለፈ ክመሃር ስለ ዘለኒ ብደንቢ ገብረ ብደንቢ ፈትሸ ማለት እዩ። እና ዝነበረኒ ፌክ ኣይደለ ትኽወን ነይረ። ካልኣይ እና የሕዋተይ ማዕረይ እዚ መሰል ነይሩ ንኣተይ ጥፍኣት ኣይፅሕፈሉን ታንቤን ኣይገበረሉን ዝኾነ ፌክ ነይሩኒ ፌክ ከዓ ኣፕላይ ክገብር ከለኹ ኣይደለ ትኽወን ነይረ ማለት እዩ። እዚ ጥፍኣት ይናኣተ ሰለስተ ጥፍኣት እዚ ዩቱብ ኣፕላይ ክትገብሩ ከለኹም ብደንብ ትጠንቅቁም ብደንብ ናይዞም ዝፈልጡ ኣርኢኹም ኮፒራይት ከይህልየኩም ቪድዮታትኩም ኩሉ ኣርእስቲ ፅሑፍኩም ድኹም ታንቤን ገይርኩም ድኹም ዋላ 200 ዋላ ብዙሕ ቪድዮ ይሃልይኹም ዝተፈላለየ ኣርእስቲ ትገብሩሉ ንእኩም ሓደ ዓይነት እንተይኮነ ዝተፈላለየ ኣርእስቲ እንዳገበርኩም ኣርእስቲ ክትፅሕፍሉ ንእኩም ታንቤን ክትገብሩሉ ንእኩም ካብ ከዓ ቅድሚ ሞኔታይዜሽን ምምላእኹም ዝኾነ ፌክ ምናምን ከይህልየኩም ክትድልትዎ ኣለኩም ማለት እዩ። ኣነ ብዝሓለፈ እዚ ጥፍኣተይ ነይሩ። ያው እዚ ማለት ንኻልኣይ ግዜ ከይድልትኽዎ ከድርድአኒ ነይሩ ከስተኻኽል ነይረ ኣርእስቲ ከገብረሉ ነይረ ምናምን ንክልተ ወርሒ እንዲሆነ ነበረ ግዜ ግን ያው ሰኣን ትዕግስቲ ከምዚ ነገርኩኩም ደልተየ እየ ዝረዝረ ግን ንኻልኣይ ግዜ ትምህርቲ ንክኾነኒ ኢለ ይኣመን ማለት እዩ። ኣሕዋተይ ማዕረይ እዚ መሰር ነይሩ ችግሩ ንኣተይ ማለት ካብ ዩቱብ ከይኮነ ጥፍኣቱ ካብ ባዕለይ እዩ ማለት እዩ። ኣሕዋተይና ቅድሚ ኣፕላይ ምግባርኩም ብደንቢ ገበርኩም ቸክ ክትገብሩ ኣለኩም ማለት እዩ። ኣሕዋተይ ማዕረይ እዚኣ ትመስል ነይራና ለማዕንቲ ቪድዮና ብካልእ እስካዕ ንገናኝ ሰሰናይ ንዓኹም ላይክ ሸር ሰብስክራይብ ምግባር ግን ኣይትረስዑ ኢኹም ኣሕዋተይ ማዕረይ።